مشاهدينا الأكارم، السلام عليكم وأهلا ومرحبا بكم في حلقة جديدة من برنامج حوارات نقدمها لكم هذا الأسبوع من العاصمة الألمانية برلين. موضوعنا اليوم سيكون حول الشهيد أحمد هلال. للنقاش حول هذا الموضوع نستضيف اليوم الأستاذ عمر هلال، وهو من أسرة الشهيد أحمد هلال. برنامجنا اليوم سيكون باللغتين العربية والتجرينية لتعميم الفائدة. يشترك معي في إجراء الحوار الزميل هبتوم جوفاني، هو الذي سيتقدم بالأسئلة باللغة التجرينية، وسأساعده أيضا في طرح الأسئلة باللغة العربية. ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ናይ ሎሚ መደብና ብዛዕባ ስዉእ ኣሕመድ ሂላል፣ ካብቲኦም ጀጋኑ ኣብ 1970 ኣብ ህዝባዊ ሓይልታት ዝተሳተፈ ወይ ዝተሰለፈ ሰብ ስለ ዝኾኑ፣ ኣዝዩ ኸኣ እቲ ታሪኽ ናቱ ዕሙቕ ዝበለ ስለ ዝኾነ፣ ኣብ ኩሉ ነንብቦ ዘሎና ብዛዕባ ታሪኽ ሰውራ ኤሪትርያ፣ ኩሉ ሻብ ሽም ኣሕመድ ሂላል ሓደ ካብቲኦም ጀጋኑ ተባዓት ስለ ዝነበረ ይጥቀስ እዩ። ግና ብዝርዝር ተዓባብያ ናቱ፣ ኣበይ ከም ዝተወለደ፣ መዓስ ተሳቲፉ ኣብ ሰውራ ኤሪትርያ ዝገልጸና ሎሚ ጋሻ ሒዝና ስለ ዘሎና፣ ብጻይ ዑመር ሓሺ ሂላል። مرحبا أستاذ عمر، أهلا ومرحبا بك في قناة القرن الأفريقي. مرحبا، السلام عليكم وتشرفوا، شرفناكم إن شاء الله. نعم، أستاذ عمر، الآن سيبدأ بالسؤال الزميل هبتوم جافاني، وهو من مقدمي البرامج في قناة القرن الأفريقي. بليس، ብጻይ ሃብቶም፣ ናባኻ ሕጂ እታ ሕቶ ብቋንቋ ትግርኛ ብዛዕባ ስዉእ ኣሕመድ ሂላል ክተቕርበሉ ናባኻ ኣሕልፎ ሚክሮፎን፣ ብሊስ። የቐንየልና ዓብደልቃድር። ዝኸበርኩምን ዝኸበርክንን፣ በዚ ኣጋጣሚ ብስመይን ብስም ኩሎም ኣባላት ሆርን ኦፍ ኣፍሪካ ከመስግን እፈቱ። ንሎሚ ብዛዕባ ስዉእ ኣሕመድ ሂላል ብዙሓት ሰባት እዮም ዝፈልጡ። ዑመር፣ ትሰምዓኒ እንተሊኻ፣ ብዛዕባ ኣሕመድ ሂላል ብዙሓት ሰባት ብዛዕባኡ ይዛረቡ እዮም። እቲ ኩነታቱ፣ እቲ ታሪኹ፣ እቲ ዛንትኡ፣ እቲ ጅግንነቱ ዝያዳ ንስኻ ስለ ትፈልጦ፣ ብዙሓት ሰባት ከማን ዝፈልጥዎ ኣለዉ፣ ግን ኣብ ኣየር ክንፍንዎ ስለ ዝተደለየ፣ ብዛዕባ ኣሕመድ ሂላል እንታይ ትፈልጦ ኣለካ? እስኪ ታሪኽ ካብ መሰረቱ እስኪ ሓብረና ንሰማዕትና፣ ምእንቲ መሰረት ሒዞም ክኸዱ፣ እቶም ብዛዕባ ኣሕመድ ሂላል ዝፈልጡ ግን ከኣ ታሪኾም ዘይፈልጡ ቁሩብ ኣንፈት ናይ ታሪኽ ሒዞም ክኸዱ፣ እንታይ ትብለና ብዛዕባ ኣሕመድ ሂላል? ኣነ ንባዕለይ ብዛዕባ ኣሕመድ ሂላል ብዙሕ ወረ ሰሚዐ፣ ግን እቲ ውዱእ ታሪኽ የብለይን። ጅግና ከም ዝነበረን ኣብ ሰብዓታት ከም ተሰለፈን እምበር ዝፈልጦ ነገር የለን። ሕጂ ንስኻ ንሰማዕትና ብዝያዳ ብሩህ ገጽ፣ ብሩህ ትሕዝቶ ምእንቲ ሒዞም ክኸዱ፣ ብዛዕባ ኣሕመድ ሂላል ዘለካ ርእይቶ ኣስፍሕ ኣቢልካ ክትገልጸልና እሓተካ ኣለኹ። ኣመስግን። Thank you ዑመር። Okay, thank you ሃብቶም። ኣሕመድ ሂላል ኣብ ጢዖ ተወሊዱ። ኣሕመድ መሓመድ ኑር ሂላል እዩ ሽሙ። ኣብ ጢዖ ተወሊዱ። ንእሽተ ከሎ ንትምህርቲ ሓውኡ ኢብራሂም ሂላል ንትምህርት ወስድዎ። ኣብ መቐለ ኣጼ ዮሃንስ ትምህርቲ ቤት ሰከንደሪ ስኩል ትምህርቱ ወዲኡ። ትምህርቱ ምስ ወደአ ሲ ንዓሰብ ተመሊሱ። ኣብ ዓሰብ ናይ ዓሰብ ፖርት ስራሕ ጀሚሩ መጀመርታ። 6 ወርሕታት ኣከባቢ ኣብቲ ዓሰብ ፖርት ምስ ሰርሐ ሲ ኣብ ፍርዲ ቤት ናይ ዓሰብ መዲቦምዎ። ኣብኡ ከዓ ክሰርሕ ጸኒሑ። ድሕሪ ሓደ ዓመት ኣከባቢ ነጢዑ ተመዲቡ ኣብ ጢዖ ናይ ወረዳ ፍርዲ ቤት ተመዲቡ ይሰርሕ ነይሩ። በዚ ኣከባቢ ሲ ቁሩብ እንቅስቃሴታት ናይ ኤርትራ ነጻነት ምንቅስቃስ ነይሩ። ሽዑ ምስ ሰባት ተራኸቡ ኣብ ሌሊሳ ዝበሃል ኣከባቢ። በቲያ ምክንያት ከዓ ብመንግስቲ ኢትዮጵያ ተጠርጥሩ ቁሩብ ፕሮብሌም ኣምፅኦምሎም ነይሮም። ዝኾነ ኮይኑ ግን ኣብ 69 ኣከባቢ 98 ኣከባቢ ንዓሰብ ተመሊሱ። ካብ ዓሰብ ንዓደን ከይዱ፣ ኣብ ዓደን ምስ ጀብሃት ሻዕብያ ንሱርያ 1968 ንሚሊተሪ ኮርስ ከይዱ። ካብ ሱርያ ሚሊተሪ ኮሌጅ ብሌፍትናንት ተመሪቑ ንዓደን ተመሊሱ ማለት እዩ። ድሕሪኡ ብጃልባ ገይሩ ካብ ዓደን ንዳንካልያ ኣትዩ። ድሕሪኡ ብእግር ስጋት ዝሞተላ ቦታ ማለት ቀርብ ኤርትርያ፣ ናይ ረባዊ ኤርትርያ ተመዲቡ ኣብኡ ነይሩ ማለት እዩ። እዚ እዩ እቲ ናቱ እንቅስቃሴ። ካልኣይ ከዓ ብቲ በነብርዎ ናይ ሚሊተሪ ሳይንስ ምሁር ብምዃኑ ሲ ብጣዕሚ ጀግና ዝኾነ ሰብ ምዃኑ ካብ ታሪክ ሰሚዕና። ንሕና እንኳንስ ንእሽቶ ነርና፣ እሱ ከዓ ካብ ዓዲ ክወፅእ ከሎ ዳሕራይ ኣብ ሜዳ 1973 ኣከባቢ በዚ ሓርብ ኣህልያ ከም ዝሰውዐ ሰሚዕና። ብጣዕሚ ሓዚና፣ ምክንያቱ ደቁ ካብኡ ኣይተረፍን። ግን እሱ ዝጀመርዋ ቃልሲ ከዓ ሎሚ ኣብዚ ደረጃ ምብፃሓ ከዓ ንታሪክን ካይንረስዖ ገይሩና እዩ ዘሎ ማለት እዩ። طيب، ቀኒልና። شكرا أستاذ عمر. الآن طبعا أنت شرحت باللغة التقرينية. نعود الآن إلى مكان ميلاد. هو طبعا ولد في مدينة طيعو بدنكاليا، وأنت طبعا باعتبار أنه هو عمك قريب، يعني أكثر واحد، يعني هو من الأسرة، تستطيع الآن للمشاهد أن تشرح، يعني أنت طبعا من الجيل اللي بعده، هو طبعا أكبرك سنا كما ذكرت. كيف كانت طفولته يعني في بداية؟ أنت تسمع طبعا من الروايات بتاع الأسرة عندما ولد في طيعو، يعني طيعو هذه أنجبت مناضلين كتار. نحن طبعا تشرفنا بالعيش معاهم في النضال، كثيرين يعني من طيعو، من مختلف مدن. يعني أنا أذكر طبعا أيضا من عسب صغير كانوا ناس إدريس بلو، علي ناخودة، محمد عثمان، كثير يعني من المناضلين القدامى بما فيهم الآن يعني علي عقد. أنت ذكرياتك عن هؤلاء المناضلين الآن، باعتبارك أنت ولدت في تلك المنطقة وتابعت طبعا وأنت طالب، ما هي ذكرياتك حول عمك أحمد هلال والآخرين أيضا؟ باللغة العربية ممكنك أن تشرح. والله بصراحة، أحمد هلال لما كان في عسب وكان في طيعو، نحن كنا عيال صغار وكنا في المدرسة في فصل الأولى ولا في فصل الثاني كده. ويعني أحمد هلال ما كان يشرح لنا كثير لأنه كان يفهم نحن عيال صغار، بس يعني كان عنده هواية حب البلد، لأجل هذا يعني من السلطة اللي عنده، من المستقبل اللي عنده، مشى إلى الميزان علشان حرية الإريتريا. وهذا اللي سمعنا من العائلة. وإنسان كان يعني طيب، وإنسان يعني رحيم، وإنسان كان يعني أسد، ويعني كان عنده رجالة، وكان بالحاجة اللي آمنها فيها كان يخليها في مكانها. هذا تاريخ اللي سمعنا من أهلنا، لأن أبوي، أخوه كبير اتوفى بعده، يعني أبوي اتوفى في سنة 79. لكن لما كنا نسمع عن التاريخ أحمد هلال، كان يقول يعني أحمد هلال كان اتولد في تيعو وكبر في تيعو، لكن لما وصلت العمر للدراسة هو مشى، طلع من تيعو وكان في مغلة زي ما قلت لك، يعني مع أخوه الكبير، مع إبراهيم هلال، هناك هو اللي خلص الدراسة الإنجليزية والأمارينيا وهذا. وبعدين إلى إريتريا مرة ثانية غير ما يكون بصورة، يعني عمره تقريبا 10 سنين كده طلع من إريتريا. أخوه الكبير أخذوه لأنه جد الله يرحمه محمد نور هلال كان عنده عيال كثير، وجماعة إبراهيم هلال ومحمود هلال وهلال محمد نور هلال، هذول كان أكبر من جماعة أحمد هلال. إبراهيم هلال كان يشتغل يعني موظف كان في مغلة، لأجل هذا أخذ أخوه الصغير هناك علشان يعلمه، وتعلم بعد الدراسة، يعني رجع إلى عسب بعد ما استنى في عسب، مشى إلى تيعو. في تيعو كمان يعني اشتغل شوية، بعد هذاك يعني طلع إلى الميزان وتوفى في الميزان. زي ما قلت لك يعني، لما طلع، طلع يعني من الطريقة عسب إلى عدن، لأنه كان الوقت هذا المكتب كان مكتب الجبهة الشعبية كانت في عدن يعني. وحصل فرصة علشان يمشي لسوريا، واتخرج يعني في سوريا ورجع. لما رجع يعني كان نزلوه بين راس دميرة ورحايتا، من هنا بالرجل من الجبل ده اسمها موسى علي. من هنا انتقل إلى مندا ومشى على طول إلى غرب، وتوفى في سنة 1973. وسمعنا إنه أحمد هلال كان يعني قائد إنسان حربي، والكلمة حقه بتاعه كانت يعني عندها ميزان. في ناس يعني أصحابه اللي كانوا في الوقت هذا معاه في ميزان وكده، لما نسمع منهم بالتاريخ يقول أحمد هلال كان يقول يعني ብዛዕባ ነፃነት ኤርትራ እንድሕር ኮይኑ ብዕራይ ክውልድ እንድሕር ኣለዎ ክውልድ ኣለዎ። كان يقول يعني إنسان جبار كان قال خصوصا بالحرية الإريترية في العسكرية كمان، يعني إنسان كان يعني قوي وإنسان يعني، بس اتوفى مسكين في الحرب الأهلية وما فضل منه عيال، بل الاسم. الله يرحمه ويعمله إن شاء الله ربنا من أهل الجنة بس. شكرا. ፕሊስ ብፃይ ሃብቶም ናባኻ እያ። እወ፣ ብፃይ ዑመር፣ እቲ ንድሕሪት ቁሩብ ክመልሰካ ኣብቲ ናይ ኣሕመድ ህላል ንሶርያ ክኸይድ እንከሎሲ ብዛዕባ ምንታይ ትምህርቲ ከፅንዕ እዩ ከይዱ? ሓፈሻዊ ወተሃደራዊ ሳይንስ ከፅንዕ ድዩ ከይዱ ዋላስ ፍሉይ ወተሃደራዊ ተልእኮ ኣሎ? ንኣብነት ናይ ኮማንዶ ኣሎ፣ ናይ ካልእ ናይ ታንከኛ ኣሎ፣ ናይ ፈንጂ ኣሎ፣ ናይ ካልእ ኣሎ። እንታይ ዓይነት ወተሃደራዊ ትምህርቲ ኣፅኒዑ እዩ ተመሊሱ? ኣነ ብስማዕክዎ ድሕሪ ኮይኑ እሱ ተመሪቑ ዘሎ ሌካንዴ ካብ ሱርያ ሚሊተሪ ኮሌጅ እዩ። በዚኣ ሚሊተሪ ኮሌጅ ከዓ ከም ዝመስለኒ ከም ኤርቦርን ኮማንዶ ማለት እዩ። ቤት እዩ ተመሪቑ ዝወፀ። ግን ኣብ ሚዛን ክትወፅእ ከለካ እቲ ኩሉ ሓፈሻዊ ዝኾነ ናይ ሚሊተሪ ኣካሄድን ናይ ሚሊተሪ ሁኔታታትን ኩሉ ብሓንሳብ ሚሊተሪ ሳይንስ ክትፀንሕ ከለካ ሲ ስፔሲፊካሊ ዝኾነላ ዝትወስድ ኣሎ። ግን እቲ ሚሊተሪ ሳይንስ ዋና መሰረት ናቱ ሲ ከመይ ገይሩ እስኻ እቲ ታሕትኻ ዘሎ ከመይ ገይሩ ከም ትመርሖም፣ ከመይ ገይርኩም ከዓ ሞራሎም ከም ትፀብቆም፣ ከመይ ገይርካ ሲ ንኩናት ከዓ ሞራሎም ፀብካ ክትኣትዎ፣ እዚ ብዙሕ ሁነታት ዝኾነ ኣነ ስፔሲፊካሊ እሱ በቲ ብሞታ ለቃ ኮይኑ ከም ተመረቐ እዩ ዝፈልጥ እምበር ብፈንጂ ኮይን ወይ ከዓ ብካሊእ ኮይን ዝፈልጥ ነገር የለን እዩ። ግን ተመሪቑ ክበሃል ካሎ ሲ ሓደ ሚሊተሪ ካብ ሚሊተሪ ኮሌጅ እንድሕር ወፂኡ እቲያ ምልክት እዩ ኣትርያ ተረዲካ። ስለዚ ሲ እዚ ከዓ ሽዑ መንግስቲ ሱርያ ንቀልሲ ኤርትራ ዝትገብሮ ዘሎ ዘፀንሐት ሓገዝታት ኣሎ። ብሕክምና ይኹን ብሚሊተሪ ይኹን ወይ ከዓ ብካሊእ ብሳይንስ ይኹን በዚ ኩሉ ሓገዝታት ትገብር ዝፀንሐት ሲ እሱ ከዓ በዚያ መድብ ተመዲቡ እዚ ትምህርቲ ወሲዱ ተመሪቑ ከም ዝመፀ እዩ ዝፈልጥ። شكرا أستاذ عمر. الآن طبعا عندما نتحدث عن الثورة الإريترية، الثورة الإريترية بدأت من عام 1961، وتواصل النضال إلى عام 1991. هنالك في فقرة يعني ناقصة في التاريخ، أو طبعا يعني كثير من الكتب ألفت. السؤال الذي يطرح دائما: من أين كانت تحصل الثورة الإريترية مساعداتها؟ هذا السؤال طبعا كثير يتردد، لكن كثيرين من الإريتريين لحد الآن طبعا يعني الكتب اللي كتبت حول هذا الموضوع لم يشرح التاريخ من الذين كانوا أو لعبوا دور تاريخي في إيصال المساعدات من الخارج إلى داخل إريتريا. طبعا هذا يعود الفضل للشباب. يعني أنت طبعا ولدت في منطقة ذات أهمية استراتيجية، اللي هي منطقة يعني إقليم دنكاليا كان يسمى سابقا. الشباب الذين بدأوا يعني بنقل المساعدات اللي كانت تمنح من بعض الدول العربية، كانت تنقل من عدن إلى داخل إريتريا عبر الصنابيق، نحن بنسميها ده الصنابيق الموجودة. وأول من بدأ بتشغيل هذه الصنابيق وهم إخواننا وأشقائنا من إقليم عفر. أنا أذكر منهم طبعا الأخ محمد عثمان، هذا كان يعني قائد قديم، بدأوا بالبحرية. محمد علي بوريلي، الشباب اللي بدأوا ناس عبد الله علي، كل الأخوة اللي التحقوا من المنطقة اللي أنت ولدت فيها، يعني تولوا، خاطروا بأرواحهم ليساعدوا الثورة، سواء كانت عبر سواكن الشواطئ البحرية الموجودة هناك، الجبهة سابقا. بعد ذلك، بعد ما دخلت قوات التحرير، بدأوا نقل المساعدات من مستودعات الثورة في داخل عدن. هم من تذكر من هؤلاء الذين كانوا يعملون في الجهاز؟ أنا أذكر طبعا إدريس بلو، علي ناخودة، كل هؤلاء الشباب. بما أنك أنت ولدت في هذه المنطقة ودرست فيها، من تذكر من هؤلاء المناضلين الذين قاموا بدور كبير في نقل الأسلحة لداخل الثورة الإريترية؟ تفضل. والله بصراحة، أنا يعني أتذكر من الناس هذول أول، اسمه أخونا يعني طه قعدر وكورنيل فارح، الله يرحمه، توفى دحين بعد الحرية في السودان. والناس القديمين اللي كانوا قام، يعني جماعة إبراهيم هلال اللي كان يعني من المنطقة من بوري، من مقعنيل اللي كان الشيخ القبيلة. الناس هذول يعني اللي عمروا البحرية أول مرة، الناس هذول اللي كانوا ينقلوا العفشات والسلاحات والحاجات إلى إريتريا، ثم كان من عدن، ثم كان من يمن، يعني من حديدة، ثم كان من موخا. يعني الناس هذول اللي كانوا يعبروا، واللي كان الناس اللي مدربين اللي كانوا يوصلون كمان للمستشفى يعني. من الناس هذول اللي كانوا يعني عمروا، بس في الآخر الناس هذول يعني فكوا الطريق وعملوا يعني حاجات كثير لحرية الإريتريا يعني. نعم. فهمت؟ والتاريخ، لكن إذا نحن ما نكتبهم في الوقت هذا في التاريخ، التاريخ دائما موجود، لكن نحن بني آدم وبشر نموت. لأجل هذا، علشان نخلي الناس هذول في التاريخ، الناس هذول اللي عمروا، واللي ناس اللي ما كان يخوف من البحر، ما كانت وقتها ذاك يعني كومباس ولا أي حاجة، كان يمشي يعني بالإشارة بتاع النجم، كان يفضوا حياتهم قبل حياة التانيين. بتاع النجوم طبعا. بتاع النجوم. نعم، نعم. فاهم؟ كان يهدد حياتهم يعني الشعب الباقي يعني. البحر زي ما تفهم يعني مش يعني دائما صافي، وفي يعني وقت اللي يجي لك شو اسمه ما خليك يعني. ناس كانت يعني مش زي اليوم تكنولوجي وهذا وهذا. في الوقت هذا يعني الناس هذول اللي دفعوا الثمن مش سهيل يعني. فلهذا يعني دائما يعني نذكرهم بالتاريخ، والتاريخ يفوت من وقت إلى الوقت. وزي ما قلت لك يعني الناس هذول وجماعة كاريكاري دحين اللي موجودين يعني، هذول الناس بحري الأول. أوكي؟ دحين اللي موجود يعني على مستوى الجرينال. أما الباقيين زي ما أنت ما تفهمهم يعني جماعة إدريس بولو يعني عجزوا بعد نصهم كمان توفوا. التاريخ لكن ما ينساهم، علشان هذا إذا تعاملوا مع الناس هذول يعني الثمن اللي دفعوا للحرية الإريترية، إذا خلوهم بالتاريخ هذا يعني أشوفها يعني as positive يعني. ኦኬ፣ ብጻይ ሃብቶም፣ እቲ ጉዳይ ሕጂ ናይ ባሕረኛ ብኡ ተንኪፍና ነና። እቲኦም ባሕረኛ ዝመስረቱ ኣብ 1965 ምሳና ማለት ኣብ ታዕሊም ንሱርያ በዓል እድሪስ በሎ በዓል ገለ ብኦም ኢና ንዛረብ ነና። ብዛዕባ ሕጂ ምምስራት ናይ ሓይሊ ባሕሪ ብኡ እካ ይምልስ ነይሩ። ፕሊዝ ሕጂ ናትካ ሕቶኻ ከተቕርብ ኣብዚ ጉዳይ እዚ። የስ። ኦኬ፣ ብጻይ ዑመር፣ እቲ ናይ ሓይሊ ባሕሪ ኣብ ኤርትራ ኣብ መወዳእትኡ ስጋብ 1990 ዝረኣናዮ ውፅኢት ንፈልጦ ኢና። ግን ኣብቲ ውሽጢ ናይቲ ምስጢር ናይቲ ሓይሊ ባሕሪ ኩሉ ኤርትራዊ ዝፈልጦ ኣይኮነን። ሓይሊ ባሕሪ ንስኻትኩም ስለ ዝነበርኩሞ፣ ኣብ ውሽጡ ስለ ዝነበርኩሞ፣ ብዛዕባ ሓይሊ ባሕሪ ኣመሰራርትኡን ዝኸፈልኩሞ ዋጋን ዝተሓልፈ ብድሆታትን እንተትነግረና ንሰማዕትና ብሩህ ምኾነ ነይሩ እሞ፣ ብኡ እንተትጅምር። ያ፣ መጀመርታ እቲ ባሕሪ ንሕና ኢና እቲ ኣብ መንጎ ዘለና። እቲ ብዛዕባ ባሕሪ ዝፈልጥ ከዓ ንሕና ኢና እምበር ካልኦቲ ኣሕዋትና ሲ ብዛዕባ ባሕሪ ብዙሕ ኣይፈልጡን ነይሮም። ስለዚ ሲ በዚያ ቅልሲ ሲ ብናይ ኤርትራ ኩናት ቅልሲ ኩሉ ኤርትራዊ ብዘለዎ ክእለትን ብዘለዎ ሓይልን ብዘለዎ ሞራልን ብዘለዎ ገንዘብ ኩሉ ፓርቲሲፔት ገይሩ እዩ ዘሎ። እቲ ቀንዲ ግን እቲ ብባሕርያ ክትብል ከለካ መጀመርታ፣ ምክንያቱ በቲ ኣብ ኣከባቢ ባሕሪ ዘሎም እዮም፣ እዚኣቶም ከዓ ዓፋር እዮም፣ ኣብ ደንከል ኣከባቢ ዘሎ ማለት እዩ። ስለዚ ናብራ ናቶም ምስ ባዕሉ ምስ ባሕሪ ዝተሓዘ፣ ሕርሻ ዘየብሎም ስለ ዝኾኑ፣ ብባሕሪ ስለ ዝተሓሓዘ እዩ። ካልኣይ ከዓ እቲ የመን ንዓታቶም ከዓ ብጣዕሚ ቀረባ ስለ ዝኾነ፣ ዋላ ስዑድያ እንድሕር ኮይኑ፣ ዋላ ስጋት ኢንድያን ይበፅሑ ነይሩ፣ ናይ ቅድሚ ኣቦታትና ማለት እዩ። ስለዚ እቲ መንእሰይ ካብኣቶም ዝወሰደ ዘሎ ትምህርቲ በዚያ ኣድላይ በዘኾነት ግዜ ዓብዪ ሚና ተፃወቱ ማለት እዩ። እቲ ዋላ ሓታ ተሃሪሙ ዘሎ ንሕክምና ንየመን ክመፅእ በቲያ በጃልባ ገይሮም የሕልፍዎም ነይሮም ማለት እዩ። ስለዚ እሳቶም ገይሮምዎ ዘሎ ኣስተዋፅኦ ቀሊል ኣይኮነን ማለት እዩ። ካብዚኣቶም ንኣብነት ጀማዓት ኮርኔል ፋርሕ፣ እዚ ብቀዳማይ ዘሞተ፣ ጣሃ ጊዕደር፣ መሓመድ ዑስማን፣ ዋላ ሕጂ ዘሎ ከማን ካሪካሪ፣ እዚኣቶም በዘለዎም ክእለትን በዘለዎም ትምህርትን ብዛዕባ ባሕሪ ማለት እዩ ብዙሕ ሚና ተፃዊቶም፣ ነቲ 1990 ኮይኑ ዘሎ ነፃነት ዓብዪ ሚና ተፃዊቶም ከም ዘሎ ንፈልጦ ብታሪክ። እዚ ከዓ ብታሪክ እንድሕር ተመዝግቡ ከዓ ንፅባሕ ዝመፅእ ዘሎ ወላዶት ትምህርቲ ክኾነሎም እዩ። ከምኡ እንድሕር ተፃሒፉ ፅቡቅ ይመስለኒ። نعم. الآن خلينا أخي، طبعا نحن نعود إلى الشهيد أحمد هلال. طبعا رجل كان، أنا طبعا عاشرت الفترة ذيك في سبعينيات القرن الفائت عندما أتوا من عدن قوات التحرير الشعبية، وكان ضمن الكوكبة من المناضلين الكبار، الشهيد إبراهيم عافة، الشهيد أبو بكر محمد حسن، الشهيد حسن محمد أمير، الشهيد علي سيد عبد الله، كل هذول دفعة واحدة. فالرجل طبعا يعني، كما ذكرت هو من الشباب اللي أخذ دورة تعليمية في سوريا، فهو كان يتقدم. الآخرين طبعا ما كان عندهم حظ، كانوا طلبة في سوريا ثم أتوا إلى الميدان، أحمد القيسي، كل مجموعة كبيرة جدا. لكن هو كان يعني أخذ التدريب سبق. قوات التحرير كانوا من أركان أو من الناس اللي مثلا قووا أداء العمل العسكري في قوات التحرير الشعبية كان هو أحمد هلال. إذن أحمد هلال يعني الآن ذكراه ليس فقط في كتب التاريخ، إنما في قلوب الإريتريين، لأنه هو طبعا نادل فترة بسيطة جدا من 70 لحد 73، 3 سنوات. لكن ماضيه كما ذكرت أنت الآن، يعني ماضيه كان يعني دائما متعلق بالوطن، دائما كان يحب الوطن. في أيضا علي عثمان، المجموعة دول كلهم الشباب. يعني قوات التحرير الشعبية، كان العمود الفقري لقوات التحرير الشعبية الشباب اللي أتوا من الخارج، وتحديدا اللي أتوا من داخل دنكاليا، هذول كلهم ساهموا. الآن نذكر يعني إنه أنت علي كمبوني ده وكولونيل فارح، محمد عثمان، عبد الله علي، موسى قعس. هلا أنتوا كنتوا، أنت طبعا ولدت في تيعو، الشهيد علي سيد عبد الله في حرينا. يعني هل يعني كان في تواصل، يعني العفريين في منطقة، يعني تحديدا في دنكاليا، كيف كانوا ينسقوا فيما بينهم عشان يساعدوا الثورة؟ هل عندك خلفية وأنت طالب أيضا في داخل عصب؟ والله بصراحة يعني، شعبنا هو يعني شعب هو واحد يعني. ثم كان في تيعو، ثم كان في عدي، ثم كان في سارويتا، ثم كانوا يعني في بوري. لأجل هذا كان الاتصال بين الشعب، لأنه شعب العفر عندهم يعني information، exchange of the information system. لأنه يمشي بالرجل واحد عفري، أول مرة يسأله عن عائلته، بعدين عن الجمل بتاعه، وبعدين عن الأسرة كلها، وبعدين يعني عندهم informational exchange. لأجل هذا جابهم يعني في واحد مكان. وثم تاني كمان الدنكاليا دي يعني هي يعني part of Eritrea. ثم كان يعني تيعو، ثم كان عدي، ثم كان يعني سارويتا ولا حارينا. لأن الناس هذول يعني أسرة واحدة هي. أسرة واحدة، لأنه يعملوا migrate من المكان إلى المكان. والبحر هذا اللي ربنا، رب الكريم اللي أعطانا، يعني خلانا يعني نحصل صفاقة زيادة من الناس التانيين، علشان نعمل easily communicate مع الشعب الباقي يعني. لأجل هذا، هذا هو اللي عملهم، يعني اللي جابهم في واحد بالاتصال. ثم كان من بدأ، ثم كان من قلعلو. عندهم اتصالات وعندهم يعني هدف. الإنسان اللي يقدر يعني يجامعهم هو الهدف، مش الريجن. الهدف هو. الهدف هذا جاباهم يعني في واحد مكان يعني. جماعة علي السيد عبد الله، جماعة أحمد هلال، جماعة العقد، أوكي، جماعة بلو. الناس هذول يعني جابوهم، الهدف جابهم. وكان عندهم كمان يعني، كان حاصل كمان فرصة بتاع الدراسة. واحد إنسان إذا حصل الفرصة بتاع الدراسة، تقاليد الديني والعربي، إذا تقرأ يعني ال conscious بتاعك، يعني conscious بتاعك يستوي فوق. والناس هذول حصلوا الفرصة دي من الأغلبية الثانيين. وعندهم كمان اتصالات مع خارج العالم، ثم كان من عرب، ثم كان مع الترك، ثم كان من الهند. عندهم يعني اتصالات. البحر ده يخليهم يتصلوا مع القوم الثاني، وهذا نفعهم كثير. أقول لك هذا. تفضل، أستاذ ሃብቶም። ቀኒልና፣ ቀኒለይ፣ ዑመር፣ ኣብታ ናይ ዓፋር ዝበልካያ ቁሩብ መብርሂ እንተትህብ፣ ምክንያቱ ኣነ ኣብቲ ናይ ዓፋር በዓል ሳሙት ነይረ፣ ባዳ ነይረ፣ በዓል ጢዖ ነይረ እየ፣ ይፈልጦ እየ እቲ ከባቢ። ባዳስ ይፈልጦ እየ፣ ተቃሊሰሉ ስለ ዝኾንኩ። ህዝቢ ባዳ፣ ህዝቢ ናይ ደንከል፣ ሃንደራእ ኢሉ ምስጢሩ ክህብ ዘይክእል፣ ንሓድሕዱ ግን ዝፈላለጥ፣ ወላ ማይ ኣስትየኒ እውን እንተልካዮ ኣብታ ከባቢኡ ከላ እታ ማይ፣ ሃንደራእ ኢሉ ሓበሬታ ኣይህብን እዩ። ስጡም ዝኾነ ኣሰራርሓ እዩ ዘለዎ። ስርዓታት ኢትዮጵያ ኣብ ዓፋር ረብሪቦም ዝገደፍዎ ህዝቢ እዩ። ብፍጹም ዘይንብርከኽ፣ ምስጢሩ ዘይህብ ህዝቢ እዩ። ነዚ ህዝቢ እዚ ከምቲ ኣቐዲሙ ቅድም ክብል ዝገለጾ ዓብደልቃድር ሓምዳን፣ ውዳቤታት እቲ ቀንዲ ኣፍ ደገ ናይ ነጽነት ከም ዝኾነ ሓቢሩ ነይሩ። እቲ ውዳቤታት ከመይ ገይሩ እዩ ህዝባዊ ግንባር ነዚ ውዳቤታት እዚ ወይ ህዝባዊ ሓይልታት ናይ ቀደም ናይ ድሕሪኡ ቀጺሉ ከዓ ህዝባዊ ግንባር ንዓፋር ከመይ ገይሩ እዩ ውዳቤታት ሒዝዎ? ምክንያቱ ሓይሊ ባሕሪ ኤርትራ መብዛሕትኡ ናይ ዓፋር ህዝቢ እንተዘይህሉ ከምቲ ክግብኦ፣ ከምቲ ዝኸዶ ዝግብኦ ኣይምኸደን ነይሩ። ምክንያቱ ንሳቶም ከምቲ ንሕና ኣብ ሕርሻና ወፊርና ንኣቱ፣ ህዝቢ ከበሳ ይኹን ህዝቢ ባርካ ንባሕሪ ከምኡ እዩ ዝሪኦ። ከምቲ ዓንተቦ እውን ገሊፅካ ነርካ፣ እቲ ህይወቱ ምስቲ ባሕሪ ዝተተሓሓዘ እዩ። ሓይሊ ባሕሪ ከዓ ንኦም ሒዙ እዩ ኣትይዎ እዩ ዝበሃል እሞ፣ ብዛዕባ እዚ ቁሩብ መብርሂ እንተትህበና ፅቡቕ ነይሩ፣ ምእንቲ ሰማዕትና ፅቡቕ ተረድኦ ክህልዎ። ያ፣ ክገልፀልካ ፈትነ ነይረ። እዚ እንተምስልካ እዚ፣ ንሕና እዚ ካብ ራስ ተሜራ ጀምርካ ስጋት ዞላ ኣካባቢ ትመፅእ ኣካባቢ ዘሎ ህዝቢ ዓፋር ሲ እቲ ኮኔክሽን ናቱ ምስ ባሕሪ ናቱ እዩ። ተረዲካ ዶ? ብዘካ ባሕሪ ሕርሻ የብሉን፣ ካልእ የብሉን። በዚ ኣብ ቃልሲ ነፃነት ኤርትራ ከዓ እዚ ህይወቱ ናቱ ቅድሚ ህዝቢኡ ዝሃበ ምክንያት እንታይ? ምናልባት ኤርትራ ነፃ እንድሕር ወፅያ ካብዚኣ ክፍልዋ ዘለዎ መስዋእትነት ኣንፃር ክረክብ እዩ ዝበሃል ሓሳብ ነርዎ ሓደ። ካልኣይ ከዓ በዛ ባሕሪ ከዓ ኩለና እንድሕር ተጠቂምናላ ሲ ኢኮኖሚካሊ ፅቡቅ ደረጃ ክነብፅሕና ዝበሃል ሓሳባት ነርዎ። ሳልሳይ ከዓ ናይ ዓለማ ብርቱዕነት ነይሩ። እዚ ኣካባቢ ዘሎ ህዝቢ ሲ እቲ ናይ ዓለማ ብርቱዕነት ክብለካ ከሎ እንታይ እዩ? ኤርትራዊ ኮይኑ ራሱ ዙርያ እንድሕር ኮይኑ ንኤርትራ ቃልሲ ከዓ ግቡእ ዝኾነ ኣስተዋፅኦ ኣበርክቱ እዩ ዘሎ፣ ከፍሉ እዩ ዘሎ፣ ሞቱ እዩ ዘሎ፣ ተሰዊኡ እዩ ዘሎ። እዚ ከዓ ብሌትካ ከዓ ኮነ ሲ ናሽናል ፊሊንግ እስኻ ዘለካ እዩ። ተረዲካ? እቲ ንስኻ ዘለካ ኢንተርናል ናሽናል ፊሊንግ እዩ ዝገብርካ ዘሎ። ስለዚ እዚ ሕቶ ናትካ ክኸውን ዝገብኡ እንታይ መስልካ? ነዚኣቶም ህዝቢ ክፍልዎ ዘሎ መስዋዕት እንታይ ረኪቦም ድሕሪ ነፃነት ዝብል ሕቶ እንተኮይኑ ቤተ ከዓ ዲስካስ ክንገብረላ ክንፈትን ኢና። ቅድሚ ነፃነት ዘገርሞ ዘሎ ግን ኩሉ ኤርትራዊ ዝፈልጥ ብታሪክ ተፃሒፉ ዘሎ ካብ መሬት ዘሎ ህዝቢ ኤርትራ ላዕሊ ኣብ ባሕሪ ከይዱ ህይወቱ እኮ መስዋዕት ክገብር ከይዱ ዝሓግዛ ዝፀንሐ እዩ። መሳርያ ኮይኑ፣ መድሓኒት ኮይኑ፣ ምግቢ ኮይኑ፣ ሎጂስቲክ ኮይኑ፣ ኩሉ ካብዚኣ ባሕሪ እያ ትኣቱ ነይራ። እዚኣ ባሕሪ ከዓ ተቋፃፅርዋ ዝፀንሐ ወይ ከዓ እዚኣ ባሕሪ ብጃልባ ኮይኑ ዝገብራ ዝፀንሐ ሲ እዚ ደቂ ዓፋር እዩ። ዳሕራይ ከዓ ካልኦይቲ ከዓ ተማሂሮም፣ ደቂ ባፅዕ ከዓ ምስኣቶም ተማሂሮም ድሕሪኡ ኣድላይ ዝኾነ ጉቦታታት ከዓ በቲኣ መንገዲ ክኸይድ ጀሚሩ ማለት እዩ። أنا شكرا أستاذ عمر، هذه معلومات قيمة جدا. ردك على السؤال كان جيد. أفتكر من الأشياء اللي طبعا الإنسان زي كما قالوا العرب، الإنسان عدو ما جهل. فكثير من ليس الإريتريين فقط، نحن الآن عندما نذكر ما هو سر نجاح الثورة الإريترية، سر نجاح الثورة الإريترية هو معرفة إخواننا العفريين، الأبطال الأوائل اللي ذكرتهم أنت، إن هم يعرفوا أسرار البحار. البحار لها أسرار. أنت ذكرت الآن، يعني، الناس يفتكروا السنبوق لما يتحرك من اليمن أو من أي مكان، في بواخر دولية، حتى إثيوبيا كان عندها سلاح بحرية. صح. لكن السر الوحيد اللي بيعرفوه إخواننا العفريين، يعني، هناك في شعاب، أنت لما تمشي بالسنبوق، ما يمشي مخلوق في الدنيا، ولا الكابتن اللي درسوا، يعني، فنون البحار ما يعرفوا يمشوا بالطريقة اللي يمشي بها إخواننا العفريين. أنا طبعا من الناس اللي كان محظوظ، سافرت عبر البحار من جدة لما جينا من سوريا، برضو، يعني، مع عمنا محمد علي بوريلي. فهناك في شعاب، يعني، نحن كنا نقول البواخر تشوف النور بتاعها، لكن قالوا أخواننا الكابتن، قالوا ما يقدر يوصلوا لنا، هذه الباخرة لو أجت ما تقدر، لكن هم يعرفوا الأسرار هذه. هذا طبعا من الحاجة سر نجاح الثورة الإريترية، يعني، إنه إخواننا بيتعاملوا مع البحار بطريقة، يعني، ما يتعاملوا بها الآخرين. إخواننا اليمنيين أيضا يعرفوا هذا السر، الشعاب، يعني، الموجودة. صح. أيوة. فلذلك أنا الحاجة اليوم اللي عايز أسأل بها، نعود إلى الشهيد أحمد هلال. هذا الشخص رغم الفترة النضالية، وطبعا الناس يقولوا، يعني، من 70 لحد 73 استشهد، ليس هذا. رجل كما ذكرت أنت كان متعلق بالقضية الإريترية وكان عنده وعي لأنه درس كما تفضلت. كان هنالك فرنسي صديق الثورة الإريترية ومن المعجبين بالشهيد أحمد هلال، اسمه كريستيان ساباتير. كريستيان ساباتير هذا طبعا كان يتردد دائما، هو صديق الثورة الإريترية وتحديدا قوات التحرير الشعبية والجبهة الشعبية، هو كان قريب ودائما يأتي للميدان ويكتب تقارير عن الثورة الإريترية. فبعد استشهاد أحمد هلال، عاد بعد انتهاء الحرب الأهلية، عاد إلى الميدان. فأول سؤال قدم، قال: "فين رفيقنا أحمد هلال؟" فقالوا له: "أحمد هلال استشهد." فحزن، حزن شديد، يعني. بعد ما عاد إلى فرنسا قرر يغير اسمه، الآن اسمه كريستيان هلال، يعني أصبح دحين واحد يحمل الاسم، ونحن طبعا، يعني، نعتبره زميل في النضال، ولا زال، يعني، دائما اتصاله بإريتريا ومحبته للشعب الإريتري موجود. هل سمعت أنت عن هذا كريستيان سباستير اللي حامل الآن اسمكم، اسم العائلة؟ الآن رسميا هو اسمه هلال، موجود في فرنسا، راجل كبير. والله سمعت، يعني، أنا ما تعرفت معاه، لكن سمعت الإنسان هذا كان صديقه لأحمد هلال، وسمعت كان، يعني، في وقت الحرب كان يمشي إلى إريتريا وكان ياخذ الإقرارات وكان يعمل أنالايز وكده. بعدين رجع إلى البلد وكان مساعد، هو يعني جورناليست هو. لما رجع سأل عن أحمد هلال، لما قالوا يعني أحمد هلال استشهد، الوقت قال خلاص باليوم هذا أنا أغير اسم بتاعي، قال، وغير اسمه وأخذ اسمه هلال. وسمعنا عن القصة هذه، وسمعت كمان واحد إنسان يعني يعيش في أسمرة، في منطقة اسمها، في داخل أسمرة في واحد كمان اسمه هلال، هو مش اسمه رسمي، مش اسمه رسمي، بس أخذ اسم الشهيد، نعم. أخذ اسم الشهيد. نعم. حتى في إريتريا موجود، وفي السودان كمان في أصحابه كمان لما سمعوا إنه هو استشهد سموا عيالهم على اسمه وقالوه هلال. يعني هو بصراحة أحمد، لكن قالوه هلال لأنه متعرف باسم هذا واسم العائلة، نعم. اسم العائلة، وأخذوا الاسم هذا وسمعنا عنه بصراحة عن التاريخ. هو كتب وحزن كثير، ولأجل هذا أخذ إنه الاسم هذا. ودحين كبر يشبالي بالعمر شوية، الفرنسي ده يشبالي كبر بالعمر، وسمعت يعني إنه عن التاريخ هذا. موجود، نعم. ፕሊስ ሃብቶም ናባኻ ሕጂ። እወ፣ ኣነ እታ ዓንተቦይ ዝሓተትኳ ሕቶ ናብኣ ክምለስ ብዙሕ ስለ ዘይበርሀት መብርሂ እውን ይደልየላ ስለ ዘለኹ፣ እታ ናይ፣ ከምቲ ዓንተቦይ ዝገለፅኮ እቲ ናይ ደንከል ከባቢ፣ ብፍላይ ህዝቢ ደንከል፣ እቲ ኣነ ዝነበርክዎ ከባብን ወይ ከዓ ግዜን እቲ ደሓር ዝመፀ ግዜ ኣብ ህዝባዊ ግንባር ዝመፀ ግዜ ክንሪኦ እንከለናን ሰማይን መሬትን እዩ። ነዚ ውዳቤታት እዚ ከመይ ገይሮም እዮም ሒዞሞ? ምክንያቱ ኣብ ባሕሪ ክሳብ መስዋእቲ ዝኸፍሉ እዮም ኣትዮም፣ ደቆምን ንብረቶምን ገዲፎም፣ ከቢድ ዋጋ ዝኸፈሉሉ እዩ። ኣብቲ ጥርናፈ፣ ኣብቲ ሃገራዊ ቃልሲ ክሳብ ክንድዚ ዝኣክል ተወፋይነት ክገብሩ ዝቀየረ ኣብ ውሽጢ ሓፂር ግዜ እቶም ዝተሰውኡን እቶም ዘለውን ኣዝዮም መራሕቲ መዓል ካሪከር ኣለዉ፣ ካልኦት ተሰውኡ እውን ኣለዉ፣ ብዙሓት ሰበ ስልጣን መንግስቲ ኣለዉ፣ ዝተሰውኡ እውን ኣለዉ። እዚኦም ከምዚኦም ዝኣመሰሉ እንተትጠቕሰልና፣ ሓበሬታ እንተለካ ኣብ ውዳቤታት ነዚ ህዝቢ እዚ ኣብ ፅንዓት ናይቲ ሓይልታት ባሕሪ ወይ ከዓ እቶም ናይ ሓይልታት ባሕሪ ናይ ኣብ 1990 ንደርጊ ነቲ ናይ ካልኣይ ውግእ ዓለም ዝነበረ ከበድቲ መሳርሒ ዝፀዓና ዓበይቲ ዓርሞሽሽ መራኽብ ብናእሽቱ መራኽብ ዝሰዓርዎን ሲ እንታይ ተኣምር ስለ ዝተረኽበ፣ ከመይ ዓይነት ውዳቤታት ስለ ዝነበረ እዩ? ነዙይ ዝወደቡ ኸ መዓል መን እዮም? እቲ ቀንዲ ንህዝቢ ዓፋር ሲ ከም ኣርኣያ ኮይኖም ዝኣተውዎ ኣብ ውሽጢ ዓፋር እንተትጠቕሰልና ፅቡቕ ነይሩ። ከምቲ ሕጂ መሓመድ ህላል ተጠቕሰ ኣሎ፣ ንሱ ብዙሓት ሰባት ዝፈልጥዎ እዮም። ከምቲ ዝገለፅኮ ታሪኹ እንተዘይኮይኑ ኣብ 1973 ተሰዊኡ ከም ኩሎም ስዋኣት ኣብቲ ፀልማት መዋእል ተባሂሉ ዝፍለጠሉ እዋን ክተተንፍስ እውን ዕድል ዘይነበረ ናይ 1972 ክሳብ 74 ዝነበረሉ እዋን ኣብ መንጎ እዩ ተሰዊኡ። ከም ሓቀኛ ስዋኣትና ንዘለኣለም ታሪኹ ህያው ኮይኑ እምበር፣ ብዛዕባ ኣሕመድ ህላል ብዙሕ ኣፍልጦ የብለይን። ብስሙ ጥራሕ እየ ዝፈልጦ፣ ብቃልሱ ጥራሕ እየ ዝፈልጦ። ከምኡ እውን ሕጂ እቲ ናይ ዓፋር ኩነታት ሲ መዓል መን እዮም ወዲቦሞ? መዓል መን እዮም እቲ መስዋእቲ ዝኸፈሉ? ቀንዲ ተቓለስቲ ኣብ ዓፋር ዝነበሩ እንተተብርሃልና፣ ትፈልጦም እንተለካ ሲ ፅቡቕ ነይሩ። እቲ ኣብ ባሕርያ ዝፀንሑ ዓፋራት ሲ ብዚ ብኩናት 1990 ኣከባቢ ኣይፈልጦምን እየ ብሓቂ እንድሕር ኮይኑ። ምክንያቱም ሲ ሽዑ ንሕና ኣብ ካሊእ ዓለም ነርና፣ ኣብ ካሊእ ስራሕ ስለ ዝፀናሕና እዚ ሁነታታት ኣይከታተልን ነይረ። ሓቂ ይሓይሽ በዚ እዋን። ካልኣይ ግን በዚያ ኩነታት ሲ በዚያ ግዜ ሲ እዚኣቶም ናይ ባሕርያ ዓብዪ ሚና ከም ዝፃወቱ ሰሚዐ ኣለኹ። ቴክኒካሊ ዝኾነ ነገር እዩ። ምክንያቱም እቲያ ጃልባ ዝተኣተዋ ቦታን መርከብ ዝኣተዋ ቦታ ሓደ ኣይኮነን። እዚ ከዓ እሳቶም ከዓ ኣፀቢቖም እዩ ዝፈልጡ። መርከብ ዝኾነ ቦታ ክበፅሕ ከሎ ጠጠው እዩ ዝብል። ምክንያቱም እቲ ናቱ ሓይልን ናቱ ካፓሲቲ ሲ ካብቲያ ባሕሪ ኢኳላይዝ እንድሕር ዘይኮነ፣ እቲያ ጃልባ ግን ስለዘይትረኣይ ብንእሽተይ መፅያ ሲ፣ ያ መፅያ ሲ ጠባዕባዕ ተብሎ ነይራ። ምክንያቱም መርከብ ዓብዪ እዩ፣ እሳ ከዓ ንእሽተይ እያ። በዛ ብንእሽተይ መፅያ እሳቶም ብዛይፈልጥሉ ሰዓታት፣ ያ ሓደ ዝኾነ ደሴት ይፀንሑ ሲ ቤታ ሰብ ምስ ጸንሖም፣ ኣብ ጢዖ፣ ኣነ ትዝ ይብለኒ ዘሎ፣ ኣብ ጢዖ ሓንቲ መርከብ ተቓጽላ ነይራ። ናይዛ መርከብ ሁኔታታት ክሰምዕ ከለኹ፣ ካብ ጢዖ ቁሩብ ደሴታት ኣሎ። እዚኣቶም ደሴታት ገራብሳ ዝበሃሉ ደሴታት ኣሎ፣ ሓፈለ ዝበሃሉ ደሴታት ኣሎ። እቲ ኣከባቢ ዝጸንሖም ሲ ሰዓታትን ድምፃ ከመይ ገይሩ ከምዛ ይሰምዕ ገይሮም መፅኦም ጠዋዕዋዕ ኣቢሎም ይኸዱ። እዚ ምስጢር ናቶም እዩ። ናይቲ ኣብ ባሕሪ ምስጢር ይፈልጦ እዮም። ባሕሪ መዓስ ከም ዝተስእ፣ ባሕሪ መዓስ ለጥ ኢሉ ከም ዘሎ ተረዲካ፣ ባሕሪ ከዓ ከመይ ኮይኑ ንዓኻ ሓፍ ካብለካ፣ ድምፅኻ ካብ፣ እዚ ኩሉ ቴክኒካሊ ዝኾነ ናይ ተፈጥሮ። ምክንያቱም ኤዱኬሽን ክበሃል ከሎ ናቹራል ኤዱኬሽን ኣሎ፣ ስኪል ኤዱኬሽን ኣሎ። እዚኣቶም ሰባት መብዛሕቲ ናቶም ናቹራል ኤዱኬሽን ዘለዎ ሰባት ስለ ዝኾኑ፣ በዚ ብባሕሪ በቲ ከዋክብቲ ዝኸዱ ሰባት ስለ ዝኾኑ፣ ብሰዓታት ስለ ዝኾኑ፣ እሳቶም ዝኣትዋ ዝኽእል ቦታ ካብ መርከብ ናይ መንግስቲ ናይ ኢትዮጵያ ናይ ባሕሪ መርከብ ዝተኣቱ ከምዛ ይትኽእል ስለ ዝፈልጡ፣ እሱ ጠጠው ዝብለዋ ቦታ ከዓ ስለ ዛይቀርቡ፣ ክሪኣ ስለ ዛይክእል፣ ብዙሕ ቴክኒካል ዝኾነ ናይ ባዕሎም ክእለቶታት ኣሎ። እዚኣቶም ሰባት ክፅሕፉ ኣይኽእልን እዮም ብሓቂ። ግን እዚ ናይ ተፈጥሮ እንታይ ስለ ዘለዎም፣ ተፈጥሮ ጊፍት ስለ ዘለዎም፣ በዚ ተጠቐሙ እዮም። ካብ በራዕሶሊ ተበጊሶም ሲ ስጋት ኢንድያን በፂሖም ይመፁ ነይሮም። ቅድሚ እዚኣ ኩናት፣ እዚኣ ባሕርያ ቅድሚ ካልእ። ምክንያቱ ናታቶም መሰረት ባሕሪ ስለ ዝኾነ፣ ምስ ባሕሪ ስለ ዝኾነ ዝውዕሉ፣ ካብ ባሕሪ ስለ ዝነብሩ፣ እዚ to survive you have to struggle። እና እሳቶም ከዓ እዚኣ ባሕሪ ጥራሕ እያ ናቶም። ካብዚኣ ባሕሪ ተወፅዓ ዓሳ እያ ዝበልዑ እምበር ሕርሻ ይብሎምን። በቲ ምክንያት ሲ እቲ ምስጢር ናታቶም ሲ ባዕላቶም ዝፈልጥዋ ጉዳይ ስለ ዝኾነ፣ ኣነ ሕጂ ከምዚ ከምዚ ክብለካ ኣይኽእል፣ ግን ካብ ዘሎኒ ተመክሮ ካብ ዝሰማዕክዎ ሲ እቲኣ መርከብ ዝኣትዋ ቦታ ሲ ዚግዛግ ገይሮም ስለ ዝኣትዉ ብጀልበታት፣ ብንእሽቶ ጀልበታት ጠዋዕዋዕ ኣቢሎም ከዓ ይኸዱ ነይሮም። ሓደ ሓንሳሲ ናይ ኢትዮጵያ ኦሞ ዝበሃል ዓብዪ መርከብ ክንደይ ኮንተነር ሒዝዎ ዘሎ ኣብ ማንጎ ዓሰብን ኣብ ማንጎ በራዕሶሊ ሃሪሞሞ። ኣንኤክስፔክትድ። እዚ 1989 ሽዓ ኣከባቢ ማለት እዩ። ድሕሪኡ እቲ ብናይ ካርጎ መርከብ ሲ መንግስቲ ኢትዮጵያ መሳርያ ምግባር ጀምረ። ስለዚ ሲ እዚ ናታቶም ክእለት እዩ፣ ገይርዎም ክእለት እዩ። በዚያ ክእለትካ ተጠቐምዋ፣ ኣድላይ ዝኾነ መስዋእትነት ከፍሎም ሲ ነዚያ ደረጃ በፂሖም ኣሎ ማለት እዩ። ኦኬ፣ እቲ ብጻይ ሃብቶም ቁሩብ ኣነ ክምልኣላ እዚኣ፣ እቲ ኣበጋግሳ ወይ ኣጀማምራ ናይቲ ምምስራት ሓይሊ ባሕሪ ኣብ ሰውራ፣ እሱ ኣብ 60ታት እዩ ተጀሚሩ። ከምቲ ዝበልኩኻ ገለ ከባቢ 20 ዝኾኑ እቲኦም ኣብ ባሕሪ ዝነጥፉ ዝነበሩ ዓፈር ካልኦት ከዓ ነይሮም። ግና እቲ ቀንዲ መስራቲ ናይ ሓይሊ ባሕሪ እዚ ናይ ጃልባታት ክጅመር ከሎ ስዉእ ኣቦና መሓመድ ዓሊ በሮሌ ይበሃል። ንሱ ወዲ ሕርጊጎ እዩ። ኣብ ባሕሪ ይነጥፍ ነይሩ። ንሱ ከዓ እቲ ምስጢር ናይ እዚ ጀላቡ ቀደም ኣጽኒዕዎ ነይሩ። ብኮኸብ እዩ ዝኸይድ ነይሩ። ንሱ ሓደ ካብቲ መስራቲ ክምስርቶ ከሎ እዚ ሓይሊ ባሕሪታት ሓንቲ መርከብ እዚኣ ጃልባ ዝዓበየት ቁሩብ ገዚኦም ነይሮም። ኣብቲ ግዜ ሰውራ 65 ትምህርቲ ታዕሊም ምስ ወድኡ ናይ ሚሊተሪ ወሲዶም፣ ንምንታይ ኣድላይ ኮይኑ ማለት ክከላኸሉ ነፍሶም። እሶም ኩሎ ካብ 1000 ዓመት ይሰርሑ ይፈልጥዎ እዮም እቲ ባሕሪ። 20 ዝኾኑ ደቂ ዓፈር እዚኦም ንጠቕሶም ዝነበርና በዓል ዓሊ ናኹዳ፣ እድሪስ በሎ፣ ኩሉ ካብቲ ከባቢና ኣብቲ ታዕሊም ወሲዶም ንሶም እዮም። ሕጂ እቲኣ ማለት እቲ ከባቢና ከምቲ ኣብ ኤሪትሪያ ብጻይ ዑመር ኢሉካ፣ እቲ ደንካልያ ዝበሃል ዘሎ ክፋል ናይቲ ሕብረተሰብ ናይ ኩሉ ኤሪትሪያ ስለ ዝኾነ፣ እዚ ምስጢር ሲ ኣብቲ ግዜ ጀብሃ ብዕቱብ ኣይተኸታተልዎ ወይ ኣይተገደሰሉን ክብል ይኽእል እየ፣ ኣብኡ ስለ ዝነበርኩ። ህዝባዊ ሓይልታት ክትመጽእ ከላ ተጠርኒፉ፣ ጥሩፍ ኣይነበረን ቀደም። በዓል መሓመድ ዑስማን፣ በዓል ከም እዚኦም ጣሃ ግዕደር ገለ መለ፣ እዚኦም ካብ ቀደም ብንእስነቶም እቲ ባሕሪ እዮም። ኣነባብርኦም ከምቲ ዝበለ ኮኔክትድ ኮይኖም ብባሕሪ እዮም ዝነብሩ። ሕጂ እዚ ህዝባዊ ግንባር ምስ መጸ፣ ሕጂ ኣብ ቁሩብ ስፍሕ ኣቢልና ክንሪኣ ኣሎና እቲኣ ጉዳይ። ባሕሪ ሲ ሕጂ ጥራይ ደቂ ዓፈር ኣይኮኑን። ህዝባዊ ግንባር ንኩሎም እዚ ታዕሊም ዝግበር ዘሎ ሓይሊ ባሕሪ ሕጂ ካብ ኩሉ ሎሚ ወዲ ኣስመራ ወዲ ከበሳ ገለመለ ከምቲ ንሶም ዝፈልጦ ዋላ እቲ ምስጢር ኣይፍጠር ኣይፍለጥ፣ ግና ባሕሪ ሎሚ ኩሎም ኤርትራውያን ካብ ጋሽ በርካ ይኹን ካብ ዝተፈላለዩ ከባቢታት ሎሚ ተማሂሮም ዳሕራይ ኣብ ሰብዓታት ንሕና ሽዑ ኣነ 72 ካብ ዓደን ሙኻ ትበሃል ኣላ እቲ ንብረት ናይ ሰውራ ዝቕመጠሉ ቦታ፣ ካብኡ ክንወፅእ ከለና በዓል ስዉእ ወልደንኪኤል ብዙሓት ገለ 20 ንኸውን። ሕጂ ኣብ ባሕሪ ክትኣቱ ከለኻ ግና እቲኦም ዝመርሕዎ፣ ንሕና ከዓ ሽዑ ማለት ደውሻ ናይ ባሕሪ ዘይክእል ማለት ንስኻ ትሓምም ናይ ሕማም ናይ ባሕሪ ኣሎ እንድዩ። ግና እዚኦም ደቂ ዓፈር ከይደቀሱ ለይትን መዓልትን፣ እቲ ካፕተን እንተደቂሱ እቲ ካልኣይ ይመርሕ ፈልጥ እዩ። እዚኣ ምስጢር ከምቲኣ ዝበልካያ ብፃይ ሃብቶም ኣይትረኽባን ኢኻ ክሳብ ሎሚ። ካፕተን ኦኬ ኣሎ ሲስቴም ሓድሽ ናይዚ ናይ ዓለም ዘሎ ብኡ ይሰርሕ እዩ። ግና እዚኣ ምስጢር ናይ ከመይ ጌርካ ካብ ዓደን ካብ የመን ካብ ገለመለ ንኤርትርያ ክትበፅሕ ነቨር ክሳብ ሕጂ ንሶም እዮም ሒዞማ ዘለዉ። ዋላ ሕጂ እቲ ህዝቢ ናብርኡ ከምኡ እዩ። ከድካ ማለት ክትሽምት ኣብ ዓደን ይኹን ኣብ የመን ይኹን ኣብ ገለ ይኹን እዚኣ ንሶም ግና ሎሚ እዚኣ ናይ 90 እንተኽኢልካ እቲ ውግእ ዝመርሑ ዝነበሩ ኩላ ማለት ሕጂ ተማሂሮም እቲ ምስጢር ናይ ባሕረኛት በዓል ከራካሪ ገለመለ ኣፍርዮም። እዚኦም ኩሎም ንጠቕሶም ዘለና ኣብኡ ዝነበሩ በዓል ዓሊ ዕጉት ይኹኑ በዓል ገለመለ ኣፍርዮም። ሕጂ ማለት ባሕሪ ዋላ ሕጂ ናይ ዓሳ ምጅላብ ገለመለ ኩሉ ሕጂ ቀደም ኣብ ኣስመራ ከድካ ዓሳ ይፈልጥዎን ነይሮም። ንሕና ግና ካብቲ ከባቢ ባፅዕ ዘሎ ክሳብ ኣብቲ ፈልጥዎ ስለ ዝኾኑ እንታይ መስለካ ሕጂ ሓንቲ ዘላ ኩሉ ሻብ ንዛረበላ ዘሎና እዚ ታሪክ ሲ ከምቲ ብፃይ ሃብቶም ዝበሎ ብዝርዝር ኣይቀረበን ኣሎ። ፅሑፋት ብዓለም ዝፀሓፍ ዘሎ ኩሉ ሕጂ ጀብሃ ክትጥቀስ ከላ ሓይሊ ናይ ጀብሃ ክትጥቀስ ከሎ እዚ ምስጢር ናይ ባሕሪ ካበይ ይመፅእ ነይሩ እቲ ሓገዝ ሸለል ኢሉ እዮም ዝሓልፎ። ህዝባዊ ግንባር ግና ኣብቲ ናይ ፓብሊኬሽን ዘሎ ትገልፆ እያ። ተራ ዝነበሮም መንገዲ ዝኸፈቱ ንኤርትርያ። ንሕና ሕጂ ሳላ እቲ ምስጢር ናይ ዓወት ናይ ሰውራ ኤርትርያ እንተደሊኻ እዚኦም ሳላ ፀኒዖም ተጋደልቲ ኩሎም በቲ ብባሕሪ ዝመፁ ዝነበሩ ሓደ ከዳዕ እንተዝኸውን ማለት መረከበካ ነይሩ። ግና ፀኒዖም ናትና ኢሎም እቲ ጉዳይ እዚ እቲ ዓብዪ ደገፍ ዘቕርብዎ ማለት ሕጂ ንሕና ፍልሊ ከይገበርና ኣብቲ ህዝቢ እዚ ከባቢ እዚ ኣበርክቶ ከም ዝገበረ ኩሉ ብታሪክ ይግለፅ እዩ። ቀስ ብቀስ ግና ከምዚ ዕድለኛ ሎሚ ዑመር ኣብቲ ከባቢ ስለ ዝተወለደ ስለ ዝፈልጦ ማለት ሆርን ኦፍ ኣፍሪካ ናይ ብሓቂ ሎሚ ዓብዪ ዕድል እዩ። ነቲኦም ሰማዕትና ከዓ ብቋንቋታት ዝከታተሉና እዚ ታሪክ እዚ ቀስ ብቀስ ከዓ ሎሚ ዘይኮነስ ንመፃኢ ከዓ ቀፃሊ ክነካይዶ ነዚ ቃለ መጠይቅ። ፕሊስ ብፃይ ሃብቶም እዚኣ ከም መመላእታ ጥራይ ብፃይ ዑመር ማእተዊ ገይረላ። ፅቡቅ ኣለካ በሪሃ ኣላ። እቶም ሓይልታት ኢንተርቪው ዝገበሩ እቶም ናይ ሓይሊ ባሕሪ ሲ ኢንተርቪው ክገብሩ እንከለዉ እቶም ናይ ህይወት ኣድሕን ንባዕሉ ንኣብነት ብዛዕባ ዓሳ ክትዛረብ ከለካ ዓሳ ኣብኡ ስለ ዝውለድ ዓሳ ስለ ዝኾነ ከመይ ገይረ ከም ዝሕምብስ ዝፈልጦ እዩ። ህይወት ናይ ባሕሪ ፈልጦ እዩ። ኩሉ ነገር ፈልጦ እዩ። ሰብ ግን ተማሂሩ ምሕምባስ ጥራሕ እዩ ዝፈልጥ። እቶም ኣብኡ እተወልዱ ደቂ ዓፋር ግን ናይ ህይወት ኣድሕን ናይቲ ሓይሊ ባሕሪ ዝነበሩ ንሶም ምዃኖም እዮም ዝዛረቡ። ከምቲ ዝገለፅካዮ ኩሉ እቲ ተማሂሩ እዩ እቲ ኤርትራዊ ኣብቲ ስጋብ 1990 ዝነበረ እዋን ሲ ተማሂርዎ እንድዩ። ግን እቲ ቀንዲ ቁልፊ ዝነበሩ ሰባት ሲ እቶም ደቂ ዓፋር እዩ ከምቲ ዝገለፅካዮ። ምክንያቱ ኣብኡ እተወልዱ ኣብኡ ዝፈልጡ ስለ ዝኾኑ ከምቲ ዑመር ዝበሎ መዓስ ወፍር እቲ ባሕሪ በየን ኣቢሉ ኸይድ ዘሎ እቲ ምዉት ባሕሪ በይና እዩ በየን እቲ ንፋስ ዘሎ ኩሉ ፈልጥዎ እዩ። ተማሂርካ ነዚ ክትፈልጦ ስለ ዘይትኽእል ግን ንኦም ሒዝካ እዩ ዝእቶ እየ ዝብል ዘለኹ። ከምቲ ዝገለፅካዮ ከዓ ንሱ እዩ። ሕጂ ንዑመር ብፃይ ዑመር እቲ ንስኻ ዝነበርካሉ እዋን ኣፍልጦ እንተልዩካ መኣስኻ ናብ ደገ ከይድካ እቲ ኣብ ኤርትራ ዝነበርካሉ እዋን ብዙሕ ኣንተወይ ክትገልፅ ከለካ መብርሂ ኣይሓዝኩን። ምክንያቱ ዕለታት ክትጠቕሶ ነይሩካ። ምክንያቱ ዕለት እንድሕር ዘይጠቂስካ ኩሉ ግዜ ክትዛረብ እንከለካ ከም ዛንታ ኮይኑ ስለ ዝኸይድ እቲ ዕለታት ተትገልፆ ፅቡቅ ነይሩ። ኣበይ ነርካ፣ መዓስ ነርካ፣ ከመይ ጌርካ ናብ ደገ ከይድካ፣ እዚ ኩነታት እዚ እንተትሕብረና ፅቡቅ ነይሩ። ኦኬ፣ ኣነ 1991 ኣብሪል 12 ንጀርመን መፅየ። ቅድሚኡ ግን ኣብ ዓሰብ ዝሰርሕ ነረ፣ ናይ ዓሰብ ፖርት ማናጅመንት ውሽጢ ዝሰርሕ ነረ፣ ናይ ኦፕሬሽን ዲፓርትመንት ስቲቬደሪንግ ዝበሃል ሴክሽን ናይ መራክብ ስራሕ እዩ። እቲ መራክብ ሒዝዎ ዝመፅእ ዘሎ ሎዲንግ ኦን ዲስቻርጅ ዝገብርዎ ናይ ኢኩፕመንትን ናይ ሌበር ፓወርን ምቕራብን ምስ ካፕተንን ምስ ቺፍ ኦፊሰር ናይ መርከባት መዘራረቢ ነይሩ። ኣብኡ ሰሪሐ። ሕጂ ኣብኡ ክሰርሕ ከለኹ ዕድል ናይ ትምህርቲ መፂኡኒ እዚ ንጀርመን። ኣብ ሓደ ፕሮጀክት ድራይ ዶክ ክንገብር ስለ ዝንደሊ፣ በዚያ ጉዳያታት ዝመሃሩ ሰባት ን6 ወርሒ ንጀርመን ክትልኹ ኣለኩም ተባሂሉ። እቲ ናይ ድራይ ዶክ ኮንትራት ከዓ ኮርያ ወስዳ ፀኒሓ። ንሕና ከዓ ኣብዚ ኣብ ሃምቡርግ ፖርት ትሬኒንግ ኢንስቲትዩት ተማሂርና። ንዓዚ መፂና እቲኣ ስራሕ ክንገብር ነይሩ እቲ ሓሳብ ናትና። ምክንያቱም ኣነ ክወፅእ ከለኹ ደርጊ ኣይወረደን ነይሩ። 91 ኣብሪል ወፅየ። ዳሕራይ ትምህርቲ ምስ ወደኹ ኣብዚ ተሪፈ ማለት እዩ። ንዓዲ ኣይተመለስኩን። ሕጂ 29 ዓመት ይገብር ኣለኹ ኣብ ጀርመን። ወደይ ሰበይቲ ከዓ ኣሎ ምሳይ ኣብዚ። ወደይ ከዓ ትምህርቲ ወዲኡ ሕጂ ከዓ ስራሕ ጀሚሩ ዘሎ፣ ዩኒቨርሲቲ ወዲኡ ኣብ ማስተር ኮይኑ ብኢንጂነሪንግ ናይ ብሌን ምስራሕ፣ ናይ ኣውሮፕላናት ኩነታት ምስራሕ ኢንጂነር ኮይኑ ተመረቑ። ብሓንሳብ ኣብዚ ዓዲ ዘለና ኣብ ጀርመን እዩ ዘለና፣ ኣብ ማንሃይም ዝትበሃል ኣብኡ ኣከባቢ ዘለኹ። እዚ እዩ ህይወት ናተይ። ካብ 86 ስጋት 88 ከዓ ኣብ ራሻ መሃር ነይረ፣ ግን ንዓዲ ተመሊሰ እቲኣ ስራሕ ጀመርክዋ፣ ናይ ፖርት ማናጅመንት ስራሕ ቀፅለ። 91 ግን እዚ ዕድል ምስ መፀ ኣብዚ ምስ ወፃና ኣብዚ ተሪፈ ማለት እዩ። ንኤርትራ ኣይኸድኩን ስጋት ሕጂ፣ ምክንያቱም ኦልተርናቲቪቲ ዝኾነ ጉዳያታት ስለ ዛይ ኣጋጥመኒ ቤትያ ምክንያት እዩ። ግን ሓወይ ኣሎ ኣብ ዓሰብ፣ ኣሕዋተይ ኣብ ዓሰብ ኣሎ። ሓወይ ሙክታር ማሕሙድ ጅላል ይበሃል፣ ምስ መንግስቲ ኤርትራ ዝሰርሕ። ወዲ ሓቦ ከዓ ሽሐም ዓሊ መሓመድ ኖር ሂላል ኣሎ። ቤተሰበይ ኩሎም ኣብ ዓሰብ እዮም ዘሎ ማለት ነው። ኣሕዋተይ ምሳቶም ፅቡቅ ኮንታክት ኣሎኒ። ግን ኣብዚ ኣብ ጀርመን ዘለኹ እብለካ ኣለኹ። ሕራይ እዚኣ ሕጂ ከይወዳእና ስራሕ ስለ ዘለዎ ብፃይ ሃብቶም፣ መን ሽሙ ዑመር፣ ሰዓት 12 እዚ ስራሕ ክኸይድ ስለ ዝኾነ፣ እዚኣ ሕጂ ሓንቲ ንእሽተ ሕቶ ኣላ፣ ንስኻ ከዓ ሕቶ ክተቕርበሉ ትኽእል ኢኻ። ድሕሪኣ ብቋንቋ ዓፈር ገይሩ እዚ ሎሚ ዘካየዶ ምሳና ቃለ መሕተት ብዓፈር ምንታይ ነቲኦም ስድርኡ ይኹኑ ከሎ ኣብ ዲያስፖራ ዘለዉ ከዓ ውሕዳት ኣይኮኑን። ንዖም ከዓ ሎሚ ምንታይ ንሕና ኣብ ሆርን ኦፍ ኣፍሪካ ጀሚርና ኣሎና ብቋንቋ ኣደ መደባት ክነቕርብ ብትግረ፣ ብብሌን፣ ብኩሉ ቋንቋታት። ስለዚ ሎሚ እዚኣ ዕድል ሂቡና ዘሎ ብፃይ ዑመር ብዓፈር ከዛዝም ስለ ዝኾነ ሓንቲ ንእሽተ ገሊፅካለይ ነርካ ብፃይ ዑመር፣ ወላ ብትግርኛ ክንቕፅላ ሕጂ። ኣብ ዓሰብሲ ከምዚ ሕጂ ንሕና ንዝክሮ ዘሎና ስዉእ ኣሕመድ ሂላል እንታይ ተዘክሮ ገይሩሉ ኣብቲ ከባቢኡ ማለት ኣብ ዓሰብ ኢልካኒ ነርካ ሓንቲ ላ ቤት ትምህርቲ ብሽሙ ሕጂ ኣዋይ ሰለስተ ቤት ትምህርቲ እንተትገልፀና ሕጂ ብትግርኛ ገይርካ ፅቡቅ። እወ ሕጂ ከም ሰማዕክዎ ሲ ኣብ ዓሰብ ኣነ ናይ መጀመርታ ኤሌመንተሪ ስኩል ዝተማሃርኩላ ዓሰብ ብርሃን ትምህርቲ ቤት ትባል ነይራ። ሕጂ እሳ ኣሕመድ ሂላል ተባሂላ ከም ትፀውዕ ሰሚዐ ኣለኹ። እታ ቤት ትምህርቲ ኦኬ። እቲኣ ቤት ትምህርቲ ማለት እዩ። ዓሰብ ብርሃን ትበሃል ነይራ ቀደም። ሕጂ ግን ኣሕመድ ሂላል ትበሃል ኤሌመንተሪ ስኩል እዩ። ካብ ፈርስት ክላስ ቱ ሲክስ ክላስ ዝመሃሩላ እዩ። ካልኣይ ከዓ ኣነ ክመሃር ከለኹ ዓሰብ ጁኒየር ሰከንደሪ ስኩል ትበሃል ነይራ ብኣሕመድ ዓወተ ሽም ትፀዋዕ ኣሕመድ ዓዋተ ያ። ዓዋተ ሽም ትፀዋዕ ዘላ ትምህርቲ ከም ዘላ እዩ። ሃይ ስኩል ዝወዳእኩላ ሲ ዓሰብ ሰከንደሪ ሃይ ስኩል ከዓ ቀደም ዓሰብ ሰከንደሪ ሃይ ስኩል ትበሃል ነይራ ብግዜ ናተይ። ሕጂ ከዓ ወልደ ኣብ ወልደ ሚካኤል ወልደ ማርያም። ወልደ ማርያም ወልደ ኣብ ወልደ ማርያም ሰከንደሪ ስኩል ከም ትበሃል ሰሚዐ ኣለኹ። እዚ ብሽም ናቱ ዘሎ። እንሻላ ከዓ ብካሊእ ግዜ ከዓ ካሊእ ፕሮጀክትታት ክወፅእ ከሎ ካሊእ ሁነታት ክወፅእ ከሎ ከዓ ነዚኣቶም ሰባታት ከዓ ካይንረስዖም ከዓ ካሊእ ጉዳያታት ዋላ መንገዲታት ይኹኑ ዋላ ገለ ይኹኑ ሲ ብሽሞም ከም ዝገብሩ ተስፋ ኣሎና። ታሪክ ካይረስዖም። ምክንያቱም ኣነ most of time እዚ ናይ ዕለት ስውኣት ክኸይድ ከለኹ እቲ ኣብ ቦታ ፅሕፍ "Eritrean people on the history will not forget you" ኢለ ፅሒፈሎም እዩ ዝኸይድ። ምክንያቱም ኩሉ ግዜ ንዚኣቶም ሲ ክንረስዖም ይብልና ኢና። ኦኬ፣ ብፃይ ሃብቶም ላስት ኮሽን ኣቕሪብካ ድሕራ ዕድል ክድቦና 10 ደቂቕ ክበልና በቲ ኣብ ቋንቋ ዓረብ ፀሚቑ ከቕርባ። Yes, please. ፅቡቅ። ኣነ እቲ ሕቶታት መወዳእቲ እዩ። ኣነ ሕጂ ዝሓቶ የብለይን። ዑመር ኣሕመድ ሂላል፣ ኣብቲ ርእይቶኻ ወይ ኣብቲ መግለፂኻ ብዝሓለፈ ሓያል ዓመታት ከም ዝገበርካ ብወፃኢ ጠቒስካ ነርካ። ሕጂ እቲ ንጥፈታት ከመይ ኣሎ? ከመይ ኢኻ ትነጥፍ ምስቲ ማሕበረ ኮም ኤርትራውያን፣ ምስቶም ንኤርትራ ዝቃለሱ ዘሎ፣ ብፍላይ ኣብዚ ፈታኒ እዋን ኣብዚ ዝሓለፈ 20 ዓመት ከመይ ርኢኻዮ እቲ መድረኽ? ትሳተፍ ነርካ ዶ? እቲ ቃልሲ ከመይ ይመስል? ሕፅር ዝበለ ሃበና እሞ መደምደሚ ሂብካ ክንፋኖ። ኦኬ፣ ኣነ ዓራኮቲ ኣሎ፣ ጀማዓት ሃብቲ ገብረኣይ ኣሎም፣ ካልኦቲ ኤርትራውያን ኣሕዋቲ ኣሎም፣ ምስኣቶም ንራኸብ ኢና። እቲ ብማሕበረ ኮም ከዓ ኣባል ኣይኮንኩ ናይ ብሓቂ፣ ግን ቀዳም ቀዳም ዘኽፍቶ ሓንሳ ሓንሳ ከይደ ኣብኡ ኣይ ፓርቲሲፔት። ናይ ሶሻል ጉዳይ እንድሕር ኣሎ፣ ናይ መርዓ እንድሕር ኣሎ፣ ናይ ሓዘን እንድሕር ኣሎ፣ እዚ ጉዳያታት ዝሳተፍ እየ። እዚ ካብ ኩላና ከማን ብጣዕሚ ኣድላይ ዝኾነ ጉዳይ ስለ ዝኾነ እዩ። ግን I am very passive in the political interference። ብጣዕሚ ፓሲቭ እየ። ግን ማሕበራዊ ዝኾነ ጉዳያታት እንድሕር ኣሎ፣ እዚኣ ጉዳያታት ምስኣቶም እንድሕር ፀዊዖምኒ ከይደ እየ፣ ይራኸብ እየ። ግን ፖለቲካሊ ኤንጋጅመንት ምስኣቶም ይብለኒ እየ። That's true። እዚ ብሓቂ እዩ። ምክንያቱም I am not participating in any political affairs። እዚ ናተይ ናይ ባዕለይ ኣቋም እዩ። ካልኣይ ከዓ ዓዲ ፅባሕ ዘለና እንድሕር ኮይና፣ ኣድላይ ዝኾነ ኩነታት እንድሕር ኣሎ፣ ብማሕበራዊ ጉዳያታት ክሓግዝ ወይ ከዓ ክፈትን እየ። ኣብዚ ሕጂ ንኣብነት ናይ ኮሮና ናይ ገለ ናይ ገለ ክበሃል ከሎ ኣብ ወፃኢ ተባሂልና I'm participating። ነዚ ንህዝብና ኣድላይ ዝኾነ ጉዳያታት ክመፅእ ከሎ just I'm sharing። ግን ፖለቲካሊ ኢንተርፌር ኣይገብርን። ናይ ፖለቲካል ኣባል ኣይኮንኩን እየ፣ ክኸውን ከማን ኣይደልን እየ። ፅቡቅ። ኦኬ፣ ኣልኣን ሕጂ ሕራይ ወዲእና ኣሎና። ብፃይ ዑመር ቀኒልና። ቀዳማይ ነገር ሕጂ እቲ ግዜ ናይ ስራሕካ ኣኺሉ ስለ ዘሎ እቲ ምሳና ዘካየድካዮ ርእይቶኻ ከዓ ነኽብራ ኢና። Respect your decision። ብቋንቋ ዓፈር ሰላም ክትብሎም እቲ ሎሚ ብዛዕባ ስዉእ ኣሕመድ ሂላል ከም ዝነበረ ክትሕብረልና ብቋንቋ ዓፈር። እዚኣ ከዓ ከምቲ ዝበልካዮ ንስኻ ኩሎም እቲኦም ስዉኣትና ከይርስዑ፣ ከይንርስዕ ኢና ንገብሮ ዘለና። መፃኢ ከዓ በቲ ናትካ ሞያ ቃለ መጠየቅ እቲ ቀሲምካዮ ዘለኻ፣ እዚ ንስኻ ትገብሮ ዘለኻ ንኤሪትሪያ እዩ። ፅባሕ ንመፃኢ ኤሪትሪያ ንስኻ ንወድኻን ወዲ ወድኻን ምዕባለ ናይ ኤሪትራ ከም ምዕባለ ናይ ኤሪትሪያ ኢና ንሪኦ። ስለዚ ብቋንቋ ዓፈር መደ 10 ደቂቕ ስቴትመንት እንተትገብር ወዲእና ኣሎና ማለት እዩ። Yes. ኦኬ፣ ኣሰላም ዓለይኩም። ዓፈር መታይ ናንካ ሕሳ ሃይ ኔታ ቤት ንህያ ኣሳኩ እድያ ባክስነሚ ኣልሸሂድ ኣሕመድ መሐመድ ኖር ሂላል ታሪኺ እስክሌ ኬኬይ እስክሌ ኦቡኬኬይ እስክሌ ሀንታማይ ካይ ሓደ ፈለሱ የናኬ እስክሌ በርቲክትያ ባክሱኔ ወይ ኣብ ኣመግንትን ክያዴሂ ገሲ ሚካዱ ያኒ ኤርትራ ሕርያት ገይተግዲ ማንጎ ሚና ድግርትሚ ያኒ ባሕርያክተኒ ባሕርያትኒ ሚንኪ ዓፈር መተክተኒኪ ወመርቲ ተዓይድኪኒ እስረኒ ስገነ ስሩሩ ወመተሲ ተመክቴ ኬን ከሳኩ ዳሊቲ ሀርሓልተኒ ታንካይ ረብተን ታንካይ ረቤ የሊ ረሕመተያይ ተኒን ካዱ የሊ ነጋ የብረ ያን መክተነ ሂቱ ወላላክትና ሳቱ ኣክል ኣባካስኒሚ ኣወላል ዳዮ ኣግዲ ካዱ ዮ ትዑዝመ ሱቴተን ቶቡ ኮይታ ኣብቶም ኬ እስካራካ ኡስታዝ ዓብዱልቃድር ማዲ ኩል ሰለጋዳ ኬን ሂጋሕሳ ንሸሃዳይ ረብቴትን ህያሃ የሊ ረሕመተያይ ኣዶንያታ ሸኼረ ኬን ይሓይ ኬን ታሪክ ላኺን በይዋይነማ ኔክ ፈርድሲንታ ኬን ዳይመን ካሲትነማ ኔክ ፈርድሲንተማ ዓዶሳ። ኣሰላሙ ዓለይኩም ወረሕመቱላሂ ወበረካቱ። ሕራይ፣ ኣነ ሕጂ ብዓረብ መዛዘሚ ክገብረላ፣ ዳሕራይ ብጻይ ሃብቶም ብትግርኛ። مشاهدينا الأكارم، بهذا تنتهي حلقة هذا اليوم. كان ضيفنا الأستاذ عمر هلال من أسرة الشهيد أحمد هلال، وكان حديثا ممتعا معه، وحتى نلقاكم في حلقات أخرى نستودعكم الله أنا وزملائي فريق البرنامج. السلام عليكم. والآن أترك المجال لزميلي هبتوم جوفاني ليختم الحلقة باللغة التقرينية. Please، هبتوم. የቐንየለይ ዝኸበርኩምን ዝኸበርትንን፣ ሎሚ ቃለ መሕትት ኣብዚ ፈፂምና ኣለና። ኣብ መፃኢ ካልኣይ ግዜ ኢንተርቪው ክንገብር ተስፋ ንገብር። ናይ መስዋእቲ ኣሕመድ ሂላል ዝገበርናዮ በሪሁ ክኸውን ተስፋ ገብር። ካበይ ናበይ ጉዕዞ ጉያ ከም ዝፈፀመን ካበይ ተበጊሱ ኣበይ ከም ተሰወአን ሰሚዕና ኣለና። ኣብ ቀፃሊ ከዓ ነዚ ዘራጉድ ዝያዳ ሓበሬታ ሒዙ ክመፅእ እዩ ዑመር ሂላል። ብደሓን ቀንዩ። የቐንየልና። እዚ ሆርን ኦፍ ኣፍሪካ ቲቪ ኤርትራውያን እዩ። የቐንየልና።